ፈለማ ብሰንኪ ቴክኒካዊ ጸገማት ንዘሕለፍናዮም ሕጽር ዝበሉ ደቃይቕ ይቕሬታ እናሓተትና፣ እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ንሎሚ ሰሉስ 23 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ እዩ። ፈለማ ቀንዲ ርእስተን ዜና። ኤርትራ ባይቶ ሚኒስትራት ኤውሮጳዊ ሕብረት ንዘሕለፎ መሰረት ኣልቦን ዓንቃጽን ውሳነ ብትሪ ነጺጋቶ። ስሩዕ ኣገልግሎት ትምህርቲ ኣብ መላእ ሃገር ክጅመር እዩ። ሃማመተኤ ዞባ ሰሜናዊ ቀይሕ ባሕሪ ዓቕምን ብቕዓትን መንእሰያት ኣብ ምህናጽ ኣተባባዒ ስራሕ ከም ዝዓመመ ሓቢሩ። ኣብ ኒጀር ዝተኻየደ መጥቃዕትታት ብውሕዱ 137 ሰባት ተቐቲሎም። ኣብ 2050 ብገምጋም ኣስታት ፍርቂ ካብ ህዝቢ ዓለም ሕጽረት ስተ ማይ ከጋጥሞ ከም ዝኽእል ተኣሚቱ። ኣብ ኣሜሪካ ብመጥቃዕቲ ፈኲስ ብረት 10 ሰባት ከም ዝተቐትሉ ተሓቢሩ። ዝርዝራት ዜና። ኤርትራ ባይቶ ሚኒስትራት ኤውሮጳዊ ሕብረት ንዘሕለፎ መሰረት ኣልቦን ዓንቃጽን ውሳነ ብትሪ ነጺጋቶ። ሚኒስትሪ ጉዳያት ወጻኢ ዘውጽኦ ጋዜጣዊ መግለጺ ይስዕብ። ጋዜጣዊ መግለጺ። መሰረት ኣልቦን ዘይቅዱውን ውሳነ ኤውሮጳዊ ሕብረት። ኤርትራ ባይቶ ሚኒስተራት ኤውሮጳዊ ሕብረት ንዘሕለፎ መሰረት ኣልቦን ዓንቃጽን ውሳነ ብትሪ ነጺጋቶ ኣላ። ኣብቲ ገታኢ ስጉምትታት ንጉሉሕ ግህሰት ሰብኣዊ መሰላት ዝብል ስያመ ዝተዋህቦ ውሳነ፣ ኤውሮጳዊ ሕብረት በዚ እኩይ ተግባሩ ብፍሉይ ንቤት ጽሕፈት ሃገራዊ ድሕነት ኤርትራ እዩ ዒላማ ገይሩ። ኤውሮጳዊ ሕብረት ነዚ ውሳነ እዚ ከሕልፍ ሕጋዊ ይኹን ሞራላዊ መዝነት የብሉን። ዝተፈብረኸ ክስታት እውን መንቀሊኡን ተልእኾኡን ካልእ ሕቡእ ዕላማታትን ኣጀንዳታትን እዩ። ግደ ሓቂ፣ ኤውሮጳዊ ሕብረት ንዝሞተ ጃንዳ ወያነ ንምድሓን ይኹን ናብ ስልጣን ንምምላስ፣ ዞባ ቀርኒ ኣፍሪቃ ብድሆታቱ ንምግጣምን ኣጠቓላልን ዘላቕን ምትሕብባር ንምስጓምን ንዘካየዶ ዘሎ ዕቱብ ጻዕሪ ንምድኻም ብህልኽ ክሰርሕ ጸኒሑ እዩ። ኤውሮጳዊ ሕብረት ብተወሳኺ ኣብ መንጎ ኤርትራን ኢትዮጵያን ጎርቢ ንምስኳዕ እውን ብፍሉይ ንኤርትራ ዒላማ ዝገበረ ከንቱ ፈተነታት ከካይድ ጸኒሑ ኣሎ። ሚኒስትሪ ጉዳያት ወጻኢ ኤርትራ፣ ኣስመራ፣ 22 መጋቢት 2021። ኣብ መላእ ሃገር ተወንዚፉ ዝጸንሐ ስሩዕ ኣገልግሎት ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ ዝመጽእ ባሕቲ ሚያዝያ 2021 ከም ዝጅመር ሚኒስትሪ ትምህርቲ ኣፍሊጡ። ምጅማር ስሩዕ ትምህርቲ ኣንጸላልዩ ዘሎ ስግኣት ለበዳ ኮቪድ-19 ከም እተቐንጠጠ ዝእምት ኣይኮነን። የግዳስ ኣካዳሚያዊ ትምህርቲ ንዝተናወሐ እዋን ምዕጻው ኣብ ልምዓት ሃገርን መጻኢ መንእሰያትን ከስዕቦ ዝኽእል ናይ ሓዋሩ ሃስያ ኣብ ግምት ብምእታው ብመንግስቲ ዝውሰድ ዘሎ ስጉምቲ እዩ። ክንዲ ዝኾነ፣ ኩሎም እቶም ምስፍሕፋሕ ናይቲ ለበዳ ንምቁጽጻር ክዝውተሩ ዝጸንሑ ናይ ምክልኻል ቅጥዕታት፣ ማለት ምውዳይ መሸፈኒ ኣፍን ኣፍንጫን፣ ማስክ፣ ጽሬት ኣእዳውን ማሕበራዊ ምርሕሓቕን ብዝለዓለ ንቕሓትን ዲሲፕሊንን ክትግበሩ ይግባእ። ምስ ፍሉይ ኩነታት ናይ ትምህርቲ እውን፣ ሚኒስትሪ ጥዕና ኣብ ነፍሲ ወከፍ ኣብያተ ትምህርቲ ክትግበሩ ዝግብኦም ናይ ምክትታልን ምቁጽጻርን ተወሰኽቲ ቅጥዕታት ኣውጺኡ ኣሎ። ስለዚ፣ ኩሎም ተምሃሮ፣ መምህራን፣ ኣብ መስርሕ ምምሃርን ምስትምሃርን ዝሳተፉ ኣካላት፣ ወለዲ፣ ከምኡ እውን ኩሎም ዝምልከቶም ኣካላት ኣብ ትግባረ ናይዚ ቅጥዕታት እዚ ብዝለዓለ ተወፋይነት ክሳተፉ የድሊ። ሃማመተኤ ዞባ ሰሜናዊ ቀይሕ ባሕሪ ፖለቲካዊ ንቕሓት መንእሰያት ኣብ ምብራኽ፣ ብቑዕ ሞያን ፍልጠትን ከም ዝሰንቁ ኣብ ምግባር፣ ዝንባለኦም ዘለልዩሉ ባይታ ኣብ ምፍጣር፣ ከምኡ እውን ባህሎም፣ ታሪኾምን መንነቶምን ከም ዝዕቅቡ ኣብ ምግባር ኣተባባዒ ስራሕ ከም ዝዓመመ ሓቢሩ። ኣብቲ ዞባ ሓላፊ ክፍሊ ፖለቲካን ውዳበን መንእሰይ ተኽለ ዘርአ ንኤሪና ኣብ ዝሃቦ ሓበሬታ፣ በብደረጅኡ ዝተወደቡ ተምሃሮን መንእሰያትን ምስ ደረጃ ትምህርቶምን ዕድመኦምን ዝኸይድ ዝተፈላለየ ሲቪካውን ሞያውን ስልጠናታት ከም ዝወሃብ ኣረዲኡ። እቲ ሞያዊ ስልጠናታት ጽርበት ዕንጸይትን ሓጺንን፣ ግራፊክስ፣ ኤሌክትሪሲቲ፣ ምርባሕ ንህብን ደርሁን፣ ምስራሕ ሰኪዐትን መግፈፊ ዓሳን፣ ምድላው መግቢ፣ ኣተሓሕዛ ሕሳብ፣ ምዝርጋሕ ሻምብቆታት ማይ፣ ሙዚቃ፣ ቅብኣ፣ ቅርጻን ካልእን ከም ዘጠቓልል ጠቒሱ ድማ፣ ዛጊት 1006 ደቂ ኣንስትዮ ዝርከብኦም ኣስታት 2094 መንእሰያት ከም ዝሰልጠኑ፣ ብውልቂ ኮነ ብጉጅለ ናብ ስራሕ ንኽዋፈሩ እውን ናይ ልቓሕ ዕድላት ከም እተፈጥረሎም ኣብሪሁ። መንእሰያት በብዝንባለኦም ዝነጥፉሉን ክለባት ንምቋም ብዝተኻየደ ጻዕሪ እውን ድሮ ክለባት ኣንበብቲ፣ ጥዕና፣ ስነ ጥበብ፣ ምህዞን ሰንዓን ከምኡውን ሓምላይ ክለብ ተመስሪተን ጽቡቕ ገስጋስ የርእያ ከም ዘለዋ፣ ኣፍልጦን ተገዳስነትን መንእሰያት ኣብ ዝተፈላለየ መዳያት ንምስፋሕ እውን ንምዕሟቕን ሰሚናራት ከም ዝካየድ ገሊጹ። ኣብ መወዳእታ መንእሰይ ተኽለ ንብሉጻት ተምሃሮ ሻምናይ ክፍሊ ዝወሃብ ዞባዊ ሽልማት መንደላይ ጽልውኡ ኣብ ተምሃሮ ብቐሊል ከም ዘይጥመት ብምብራህ፣ ኣብ ኩለን ንኡሳን ዞባታት መንእሰያት እናተዘናግዑ ዝመሃሩሉ ዝተማልአ ማእከላት ዘይምህላዉ ካብ ቀንዲ ብድሆታት ምዃኑ ብምጥቃስ፣ ሕቶ መንእሰያት ንሃማማተ ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ እጃሞም ከበርክቱ ጸዊዑ። ኣብ ንኡስ ዞባ ኣቑርደት ነበርቲ ምምሕዳር ከባቢ እንደራይብ ካብ መፋርቕ ወርሒ ለካቲት ጀሚሮም ወፈራታት ምዕቃብ ሓመድን ማይን የሰላስሉ ኣለዉ። ተጸዋዒ ምዕቃብ ሓመድን ማይን ኣብቲ ንኡስ ዞባ ኢንጂነር እድሪስ ኣዳላ ንኤሪና ኣብ ዝሃቦ ሓበሬታ፣ እቲ ብምውሃድ ቤት ጽሕፈት ሚኒስትሪ ሕርሻን ምምሕዳር ከባቢ እንደራይብን ኣብ ናይ ሕርሻ ቦታታት ዝካየድ ዘሎ ንጥፈታት ክሳብ መወዳእታ ወርሒ ሚያዝያ ክቕጽል ምዃኑ ብምጥቃስ፣ ዛጊት ልዕሊ 3600 ሜትሮ ከም ዝተዛለየ ገሊጹ። ኣብቲ ዕማም ልዕሊ 450 ዓቕሚ ሰብ ኣብ ሰሙን ኣርባዕተ ግዜ እናዋፈረ ኣድማዒ ስራሕ ይዓምም ከም ዘሎ እቲ ዝተረኽበ ሓበሬታ የነጽር። ነበርቲ ብወገኖም ንኣገዳስነት ናይቲ መደብ ብምጥቃስ፣ ብዝተፈላለየ ጸገማት ግራውቶም ክዛልዩ ናይ ዘይክእሉ ጽጉማትን ኣረጋውያንን ክዛልዩ ምዃኖም ኣረጋጊጾም። ተቐማጦ ምምሕዳር ከባቢ ማሬት ንኡስ ዞባ ናቕፋ ተዋዲዱሎም ዘሎ መሰረታዊ ማሕበራዊ ኣገልግሎታትን ኣብ መነባብሮኦም ተመዝጊቡ ዘሎ ምዕባለን ውጽኢት ምጥርናፎም ምዃኑ ገሊጾም። ኣቐዲሙ ኣገልግሎት ሕክምና ንምርካብ ናብ ናቕፋ ክኸዱ ይግደዱ ከም ዝነበሩ፣ እዚ ድማ ከቢድ ሃልኪ ጉልበትን ጸጋታትን የስዕበሎም ከም ዝነበረ ብምዝካር፣ ኣብዚ እዋን እዚ ግን ጸገሞም ተፈቲሑ ብቐረባ ይግልገሉ ከም ዘለዉ ኣብሪሆም። ኣብ ዘላቶም ትካላት ጥዕና ኣገልግሎት ቅድምን ድሕርን ሕርሲ፣ ስሩዕ ኣገልግሎት ክታበትን ኣደን ህጻንን፣ ክትትል ጥዕና ትሕቲ 5 ዓመት ቆልዑን ካልእን ዘጠቓልል ኣገልግሎታት ይረኽቡ ከም ዘለዉ ዝሓበሩ እቶም ወሃብቲ ርእይቶ፣ ንኣድማዕነት ኣብ ከባቢኦም ዝትግበሩ መደባት ልምዓት ዘለዎም ድልውነት ኣረጋጊጾም። ክልተ ናይ መባእታ፣ ሓንቲ ድማ ናይ መባእታን ማእከላይን ደረጃ ኣብያተ ትምህርቲ ከም ዘለዎም ዝሓበረ ኣመሓዳሪ ምምሕዳር ከባቢ ማሬት ኣቶ ሓምድ ሑመድ ብግዲኡ፣ ተምሃሮ ካልኣይ ደረጃ ኣብ ኣሕዳሪት ቤት ትምህርቲ ጻብራ ከም ዝኸዱ፣ እዚ ኸኣ ደቆም ብትምህርቲ ንኽስጉሙ ሓጋዚ ኮይኑ ከም ዘሎ ኣረዲኡ። ኣብ ከባቢኦም ዝተሰርሓ ኣርባዕተ ራህያታት ምንጪ ማይ ሰብን ጥሪትን ኣውሒሰን ምህላወን ጠቒሱ ድማ፣ ኣብ ኣጠቓቕማን ምሕደራን ሳላ ዝገበርዎ ጥንቃቐ ንዓመት ሙሉእ የገልግልኦም ከም ዘለዉ ሓቢሩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ከርከበት ኣብ ምምሕዳራት ከባቢ ህምቦል፣ ቀጨጭ፣ የካርዕ፣ ሓማሽ ድባ፣ ሎኮዩብ፣ ኣግማይት፣ ሃዋን ሓረሬብን ኣካላይን ኣብዚ ወርሒ እዚ 54 ስድራ ቤታት ነፍሲ ወከፎም ብዋጋ 10,000 ናቕፋ ብጠለ በጊዕ ኣጣይሱ። ወከልቲ ቤት ጽሕፈት ኣቶ እድሪስ ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣብቲ ናይ ምጥያስ መደብ ስንኩላን፣ ኣለይቲ ስንኩላን፣ ኣረጋውያንን ብደቂ ኣንስትዮ ዝእለያ ስድራ ቤታትን ቀዳምነት ከም ዝተዋህቦም ገሊጹ። ኣብ ዝሓለፈ ዓመት 60 ስድራ ቤታት ብካሮ፣ ሸውዓተ ስድራ ቤታት ድማ ብጥሪት ከም ዘጣየሰ ዝሓበረ ኣቶ እድሪስ፣ እቲ ዝተገብረ ሓገዛት ውጽኢቱ ንምርግጋጽ ዕቱብ ክትትል ከም ዝግበር ኣፍሊጡ። እቶም ደገፍ ዝተገብረሎም ወገናት ተዋሂበንኦም ዘለዋ ጥሪት ናብርኦም ንምምሕያሽ ክጽዕሩ ምዃኖም ገሊጾም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ሒዝና ክንምለሰኩም ኢና። ምሳና ጽንሑ። ኣብ 2050 ብገምጋም ኣስታት ፍርቂ ካብ ህዝቢ ዓለም ሕጽረት ዝስተ ማይ ከጋጥሞ ከም ዝኽእል ውድብ ሕቡራት ሃገራት ኣሚቱ። ብዝሒ ህዝቢ ከምኡ እውን ዘይግቡእ ምሕደራ ማይ ጠንቂ ናይቲ ጸገም ከም ዝኾነ እዩ እቲ ውድብ ዝገልጽ ዘሎ። ኣብ 2040 ብውሕዱ ሓደ ካብ ኣርባዕተ ቆልዑ ሕጽረት ዝስተ ማይ ከጋጥሞ ከም ዝኽእል ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ናይዚ ሳልስቲ እዚ ጸብጻብ ኣስፊሩ ኣሎ። ብዝሒ ህዝብን ዘይቅርዑይ ምሕደራ ጸጋታትን ንጠለብን ቀረብን ባህርያዊ ጸጋታት የመዛብሎ ከም ዘሎ ክኢላታት ክገልጹ ጸኒሖም እዮም። ኣብ ክፍለ ሃገር ኮሎራዶ ሕቡራት መንግስታት ኣሜሪካ ትማሊ 22 መጋቢት ብዝተኻየደ መጥቃዕቲ ፈኲስ ብረት ሓደ ኣባል ፖሊስ ዝርከቦም 10 ሰባት ከም ዝተቐትሉ ሰበ ስልጣን ጸጥታ ኣሜሪካ ሓቢሮም። እቲ መጥቃዕቲ መንነቱ ዘይተፈልጠ ዕጡቕ ኣብ ሓደ ንግዳዊ ትካል ብዝኸፈቶ ተኹሲ ከም ዝተፈጸመ እዩ ዝግለጽ ዘሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ፖሊስ ኮሎራዶ ግና ፈጻሚ ናይቲ መጥቃዕቲ ክኸውን ከም ዝኽእል ንዝጠርጠሮ መንእሰይ ተኲሱ ድሕሪ ምውቅዑ ኣብ ትሕቲ ቀይዲ ኣእትይዎ ከም ዘሎ ኣፍሊጡ። ብ16 መጋቢት ኣብ ኣትላንታ ብዝተፈጸመ ተመሳሳሊ መጥቃዕቲ ሸሞንተ ሰባት ከም እተቐትሉ ይዝከር። ዋንነት ውልቃዊ ብረት ጠንቂ ናይዚ ተደጋጋሚ ተርእዮታት ክኸውን ከም ዝኽእል ምስ ኣሜሪካ ቅርበት ዘለዎም ወገናት ይገልጹ። ኩሉ መዳያዊ ዝምድና ሩስያን ቻይናን ኣብ ዝለዓለ ደረጅኡ በጺሑ ከም ዘሎ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ሓቢሩ። ሚኒስተር ላቭሮቭ ብ21 መጋቢት ምስ ማዕከናት ዜና ቻይና ኣብ ዝገበሮ ቃለ መሕተት፣ ዲፕሎማስያውን ቁጠባውን ዝምድና ሃገሩን ቻይናን ኣብ ታሪኽ ዝምድነአን ናብቲ ዝበለጸ ደረጅኡ ዓሪጉ ከም ዘሎ ገሊጹ። ቻይና ዝዓበየት ስትራተጂካዊት መሻርኽቲ ሩስያ ምዃና እዩ ሚኒስተር ላቭሮቭ ኣብ መግለጺኡ ኣነጺሩ። ሩስያን ቻይናን ከም ኣካል ናይቲ ኣብ መንጎአን ዘሎ ናይ ምትሕግጋዝ ስምምዕ፣ ኣብ ወርሒ መጽናዕቲ ንምክያድ ዘኽእል ናይ ሓባር ኣህጉራዊ መደበር ጠፈር ክድኩና ኣብ ዝሓለፈ መዓልታት ከም ዝተሰማምዓ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ምዕዛዝ ክልተኣዊ ዝምድናታት ሩስያን ቻይናን ኣብታ ዝዓበየት ጸጥታዊ ስግኣት እትቖጽረን ኣሜሪካ ሻቕሎት ክፈጥር ከም ዝኽእል ተንተንቲ ይእምቱ። ሩስያን ቻይናን ብፍላይ ኣብ ጠፈራዊ መዳይ ዝገብርኦ ገስጋስ፣ ኣሜሪካ ኣብ ዝሓለፈ ቀረባ እዋን ንዘቖመቶ ፍሉይ ኣሃዱ ጠፈር ስግኣት ምዃኑ እዮም ሰብ መዚ ጸጥታ ኣሜሪካ ስግኣቶም ዝገልጹ። ናይ መወዳእታ ዜና። ኣብ ሪፓብሊክ ማእከላይ ኣፍሪቃ ኣንጻር መንግስቲ ልፍንቲ ብምምስራት ዕጥቃዊ ቃልሲ ዘካይዱ ዘለዉ ሽዱሽተ ዕጡቓት ሓይልታት ፕረዚደንት ነበር ፍራንስዋ ቦዚዘ ክመርሖም ከም ዝመዘዝዎ ሓቢሮም። ኣፈኛ እቲ ልፍንቲ ኣብ ዝሃቦ ጋዜጣዊ መግለጺ፣ ፍራንስዋ ቦዚዘ ንዝቐረበሉ ሕቶ ከም እተቐበሎ ኣፍሊጡ። ፍራንስዋ ቦዚዘ ነቶም ኣብ ወርሒ ታሕሳስ 2020 ኣንጻር መንግስቲ ዕጥቃዊ ቃልሲ ዘበገሱ ዕጡቓት ከም ዝወደበ፣ ብመንግስቲ ሪፓብሊክ ማእከላይ ኣፍሪቃን ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊትን ንዝቐረበሉ ክሲ ክነጽጎ ምጽንሑ ይፍለጥ። ንሱ ኣብ 2013 ብዕልዋ ካብ ስልጣን ድሕሪ ምእላዩ ናብ ስደት ኣምሪሑ ድሕሪ ምጽናሕ፣ ኣብቲ ኣብ ወርሒ ጥሪ 2021 ዝተኻየደ ፕረዚደንታዊ ምርጫ ንምስታፍ እኳ ፈተነ እንተካየደ፣ ብላዕለዋይ ባይቶ እታ ሃገር ከም እተኣገደ ይዝከር። እቶም ብእኡ ዝምርሑ ዘለዉ ዕጡቓት ንርእሰ ከተማ ባንጉይ ክሳብ ምኽርዳን በጺሖም እኳ እንተነበሩ፣ ብሰራዊት ሩስያን ሩዋንዳን ዝተደገፈ መንግስቲ ሪፓብሊክ ማእከላይ ኣፍሪቃ ንድሕሪት ከም ዝመለሶም እዩ ዝግለጽ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም እነመስግን። ብሩኽ መዓልቲ።